እንታይ ከምፀልኩም ይደሊ፣ ከመይ ጌርካ ብቐሊሉ ናይ ሻሂኻ ድዩ ናይ ፖኬት ማኒ ክትረክብ ትኽእል ብኢንተርኔት ማለት እዩ። ቅድሚ ሕጂ ሓደ ክልተ ኣምፂአልኩም ነይረ። እዚኣ ከማን ዝተመሳሰለት እያ። ናይዚኣ ነገር ብሉፅ ዝገብራ ግን ኣብ ሙሉእ ዓለም እያ ዳርጋ ክትሰርሕ ክትብላ ትኽእል ኢኻ። ክንደይ ዓድታት ኣለዋ ከማን ሕጂ ማለት ኣብዚ ዘይፈቕደን። ብምንታይ እየ ሕጂ ዝጅምር? እቲኦም ብብዝሒ ፎሎዋ ወይ ቅድሚ ሕጂ ርክብ ዝነበረኒ ምስ ዝኾነ ኣሕዋትና ኣብዚአን ሃገር ዘለዉ ንዕኦም ክነግሮም ይደሊ ኣበይ ናይ ሃገር ከም ትሰርሕ፣ ስለ ዝፈልጥ ኣብኡ ኮይንኩም ከዓ ስለ ትከታተሉኒ ዘለኹም ካብዚአን ሃገራት። ያ፣ ኦፍ ኮርስ ጀርመን፣ ኣሜሪካ፣ ካናዳ፣ ዩኬ፣ ካልኻ፣ ያ፣ እዚአን ኣውስትራልያ፣ ኒው ዚላንድ ኣብዚ ትሰሪሓ ከምቲ እቲ ሓንቲ ኣፕሊኬሽን ናይ ብኣምሆይ ዘምፃኽዋ። ቀንዲ ግን ናይዚኣ ብሉፅ ዝገብራ ከዓኒ ኣብቲአን ብኣምሆይ ሃገራት ዘይበልኩ፣ ኣዞ ዘይነበራ እያ ትሰርሕ። እዚአን ከዓ ኣየኖት እየን እንድሕር ኢልና፣ ቤልጅየም፣ ፍራንስ፣ ፊንላንድ፣ ኔዘርላንድ፣ ኖርዌይ፣ ኢታሊ፣ ኩዌት፣ ኒው ዚላንድ፣ ፖርቱጋል፣ ስዊድን፣ ስዊትዘርላንድ፣ ሳውዲ ኣረቢያ፣ ዩኬ፣ ሳውት ኣፍሪካ፣ ቱርኪ and ዩናይትድ ኣረብ ኢሚራት። እዚኦም ከዓ እቲአን ሸውዓተ ንኣሽቱ ሃገራት ኣብ ዓዲ ዓረብ ዝርከባ እየን። ክልተ ካብአን ፍሉጣት ብብዝሒ ዓዲ ኣሕዋትና ዘለውወን ከዓ በዓል ዱባይ፣ ኣቡ ዳቢ፣ እተን ሓሙሽተ ንኣሽቱ ሃገራት ከዓ ምስአን ማለት እዩ። ኣብዚ ይሰርሓ እየን። ናይ በዓል፣ unfortunately፣ ናይ በዓል ኢትዮጵያ፣ ሱዳን፣ ሳውት ሱዳን፣ ኡጋንዳ፣ ግብፂ፣ ካብዚ ከማን ብዙሓት እንዲኹም ትፅሕፉለይ። እዚአን ሓሙሽተ፣ ኡጋንዳ ኢለኩም ደ ኣይረኸብኩን ኣለኹ። ናይ ግብፂ ኣሎ፣ ግን ደሓን ናይ ግብፂ እንድሕር ኣለኹም ኣብዚ ትርእይዋ እዚኣ ናይ ግብፂ ምፅልና በሉኒ። ሽዑኡ ከምፃልኩም ክፍትን እየ ማለት እዩ። ናይ ግብፂ ከማን ፍሉያት ኣለዋ። ናይ እቲአን ካልኦት ሃገራት ግን ናይ በዓል ኣፍሪቃ ዝበልኩኹም ግን ኣይረኸብኩን። ኣይ ሆፕ ብከምዚ ግን ኩላትኩም እቲኦም ፎሎዋ ናተይ፣ ያ፣ እንድሕር ደስ